ኣብ ዓለም ዘይተነግረ እምበር ዘይተገብረ የለን ከም ዝበሃል፣ ኣብ ህይወተይ ክኣምኖ ዘሸግረኒ ሓደ ህሞት እዩ ተፈጢሩ። ክቃወሞን ክቕይሮን ኣብ ዘይክእለሉ መጻብቦ ኮይነ፣ እዚ ዛንታ እዚ ሕጂ የዘንትወልኩም ኣለኹ። ንግዚኡ ሽመይ ይተዓቀበለይ። ዕድመይ ኣብቲ ናይ መንእሰያት ዕድመ እየ ዝርከብ። ክሳብ ሕጂ ኣይተመርዓኹን። ምኽንያቱ ኣዋልድ ስለ ዝሰኣንኩ ዘይኮነስ፣ እቲ ኣብ ህይወተይ ዝወርድ ዘሎ ናይ ብድዐን ዓመጻን ተግባራት ስለ ዝኸበደኒ እዩ። ወለደይን ኩሎም ኣሕዋተይን ኣብ ወጻኢ ሃገር እዮም ዝነብሩ። ኣነ ጥራይ ኣብ ካምፓላ ምስ ዓባየይ ዝነብር ዘለኹ። ኣብቲ ብብዝሒ ሰባት ንካምፓላ ዘይስደድሉ ዝነበሩ ግዜ፣ ኣብቲ ሽዑ ሰዓት ስለ ዝወጻኹ፣ ነቲ ኩነታት ድዩ ነቲ ከባቢ ቀልጢፈ ክለምዶ ኣይከኣልኩን። ከማይ ሓበሻ ወይ ኤርትራዊ ዜግነቱ ክረክብ ብጣዕሚ እዩ ግዜ ወሲድለይ። ምስቶም ኡጋንዳውያን ክላለ፣ ኢንግሊሽ ክዛረብ ጥራይ እዩ ምውዓለይ ዝነበረ። ብጀካ እቲ ቦኽሪ ሓወይ፣ ካልኦት ተማሃሮ ስለ ዝነበሩ፣ ኣቦይ ብዝተኻእሎ መጠን ገንዘብ እንዳሰደደ ድሌታተይ ይገብረለይ ከም ዝነበረ እየ ዝዝክር። መጀመርታ ኣቦይ እዩ ካብ ዓድና ብስግረ ዶብ ኣቢሉ ናብዚ ሕጂ ዘለዎ ኣሜሪካ ዝኣተወ። ኣቦይ ካብ ተፈጥሮኡ ብዛዕባ ቢዝነስ ዘለዎ ኣረዳድኣ ኣዝዩ ልዕል ዝበለ እዩ። ብኸምኡ ኸኣ ቅድሚ ንዓና ናብ ዘለናዮ ቦታ ምምጽኡ፣ ቅድሚ ነሕዋተይ ከኣ ናብኡ ምስሓቡ ሓደ ነገር እዩ ገይሩ። ኣብ ኡጋንዳ ኣብ ካምፓላ ገንዘብ ኣዋፊሩ ሓደ ናይ ንግዲ ስራሕ እዩ ዝጀመረ። ነቲ ናይ ንግዲ ስራሕ ከኣ ኣነን ኣሕዋተይን ኮይንና ከነተግብሮ ኣብ ዘይንኽእለሉ ደረጃ ናይ ዕድመ ስለ ዝነበርና፣ ነባሓጎይን ዓባየይን፣ ማለት ኣዲኡን ኣቦኡን፣ ናብ ኡጋንዳ ከምጽኦም ዝተገደደ። ንሳቶም ከኣ ነቲ ስራሕ ጽቡቕ ገይሮም ክሕዝዎ ስለ ዝኸኣሉ፣ ኣቦይ በቲ ናቶም ኣረዳድኣ፣ በቲ ናቶም ኣተሓሳስባ ነቲ ስራሕ ከመሓድሮ ገዲፍሎም ናብ ኣሜሪካ ከም ተመልሰ፣ ብድሕሪኡ እውን ንዓና ከመይ ገይሩ ከምጻና ከም ዘለዎ ክሓስብ ምስ ማማ ክዛረብን ኢና ንሰምዖ ነይርና። ማማ እኳ ከምቲ ተዕልለና፣ ኣነስ ካብ ሃገረይ ክወጽእ ኣይደልን እየ ዞም ደቀይ፣ ሃገርካ የኽብረትካ እንዳበለት እያ የዕብያትና። ኣቦይ ግና በቲ ናይ ሰራዊት ነገር ድሽገሮ ዝነበረ፣ መጺኡ ኣብኡ ጠቕሊሉ ክቕመጥ ከም ዘይክእል ኣረዲኡ፣ ንማማ ስግረ ዶብ ክትወጽእ ከም ዘለዋ፣ ደሓር ወረቐታ ሒዛ ናብ ድሌታ ሃገር ክትመላለስ ከም ትኽእል ኣርጊጹ እዩ ዝነግራ ዝነበረ። ኣብቲ ማማ ሒዛትና ንኽትከይድ እትብገሰሉ ዝነበረት መዓልቲ፣ ዓባየይ ካብ ኡጋንዳ ናብ ኤርትራ ትመጽእ እሞ፣ ነዚ ቆልዓ ኣነ ምሳይ ክወስዶ እየ። ሽዑ ብኡ ገይረ ፕሮሰስ ገይረ ክሰደልኩም እየ። እንተዘይኮይኑ፣ ዋ፣ ኩላትኩም ዲኹም ጥቕልል ኢልኩም ክትከዱ ብምባል ብኽንደይ ልመና ካብ ኣደይ ወሲዳ ናብ ኡጋንዳ ናብቲ ባባ ዝኸፈቶ ትካል፣ እዚ ወደይ እዚ ናይ ኣቦኻ እዩ እንዳበለት እያ የዕብያትኒ። ኣነ ንገዛና መበል ካልኣይ እየ። እቲ ቦኽርን እቲ ሕሳስ ልደን ምስ ማማ ስግረ ዶብ ወጺኦም። ናይ ኣሜሪካ ፕሮሰስ ከኣ ኣዝዩ ስሉጥ ስለ ዝነበረ ኣብቲ ሽዑ ሰዓት ኣብ ውሽጢ ዓመትን ፈረቓን እዩ ሰሊጥዎም ንኣሜሪካ ብናይ ስድራ ቤት መልክዕ ዝኸዱ። ኣብቲ እዋን እቲ ልቢ ዘይገበርኩ፣ ኣዝየ ሕንቁቕ፣ ዝኾነ ነገር ትንክፍ እንተቢልኒ በኻዪ፣ ስቕ ኢለ ኸኣ ኣንጸርጻሪ ከም ዝነበርኩ ዓባየይ ኩሉ ሳዕ እያ ትነግረኒ። ኣብዚ ሕጂ ሰዓት ኮይነ ክሓስቦ ከለኹ፣ ኣደይ ብኸመይ ተኣማሚና እያ ንዓባየይ ከም ኣደ ኮይና ክተዕብያ ኢላ ገዲፋትኒ ከይዳ? ብጣዕሚ እዩ ዝድንጽወኒ። ክሳብ ሕጂ እዚ ነገር እዚ ዋላ እኳ ኣግሂደ እንተዘይተዛረብክዎም፣ ኣነ ኣብ ሕማቕ ኩነታት ከም ዘለኹ ግን ክሳብ ሕጂ እየ ዝነግሮም። ኤለመንታሪ ትምህርተይ ጀሚረ ክሳዕ ሃይስኩል ዝውድእ፣ ኣባሓጎይ በታ ናይ ቀደም ዝኾነት መኪንኡ እንዳብጸሐ እዩ የዕብየኒ። ኣባሓጎይ ነዊሕ ኣይጸንሐን። ቅድሚ ዓባየይ እዩ ብሰላም ዝዓረፈ። ናቱ ምጉዳል ኣብ ህይወተይ ልክዕ ከም ኣቦይ ገይረ ይወስዶ ስለ ዝነበርኩ፣ ልክዕ ኣቦይ ኮይኑ እዩ ዝስምዓኒ። ኣቦይ ዝሞተኒ ኮይኑ እዩ ኸኣ ኣብቲ ሓዘን ዘልቅስን ዝነብዕን ዝነበርኩ። እንተኾነ ዓባየይ መመጽያ ከተጸናንዓኒ ከላ፣ "እዚ ወደይ፣ ኣባ ሓጎኻስ ናብ ዓዲ ዝገይሮም እዮም ከይዶም፣ ንሕና ኸኣ ከነርክቦም ኢና። ሕጂ ጥራይ ንሕና ከለና፣ ብህይወት እንከለና ተሓጒስና ክንከይድ ከም ዘለና እዩ ተረዲእኒ ድሕሪ ኣባ ሓጎኻ። ስለዚ ዝወደይ ብዘለካ ዓቕሚ ከተሐጉሰኒ ፈትን" እንዳበለት እያ ተጸናንዓኒ ዝነበረት። ሞት ናይ ኣባ ሓጎይ ዘይጸለዎ ኣብ ህይወተይ፣ ኣብ ስርሐይ፣ ኣብ ኩሉ ንጥፈታተይ ወላ ሓንቲ የለን። ኩሉ ብናቱ ሓሳባት ተመሊኤ ክመሃር ኣይክእል፣ ክበልዕ፣ ክሰቲ፣ ጥዑይ ሰብ ክኸውን ኣይከኣልኩን። ብኸምኡ እየ ኸኣ ሃይስኩል ልክዕ ውድእ ምስ ኣበልኩ ናብ ኮሌጅ ከይኣተኹ ናብ ናይ ስራሕ ዓለም ክኸትት እየ ወሲነ። መጀመርታ እኮ ኣብ ሓሳባተይ ዝመጻኒ ናይ ኣቦኻ ሃብቲ ኮፍ ኢልካ ኣይትበልዖ፣ ምስ ዓባይካ እንዳተሰማማዕካ ዘድልየካ ገንዘብ እንዳኣውጻኻ ዘይትሕጎስ፣ ዘይትድሰት ዝብል ሓሳባት ኣብ ኣእምሮይ ይመጻኒ ብምንባሩ፣ ንዑ ነጺገ ግን እዚ ሃብቲ እዚ ኣቦይ ብጻዕሩ ካብ ኣምጽኦ ኣነ እውን ጽዒረ ከምጽኦ ኣለኒ። ሽዑ ድማ እዩ እዚ ሃብቲ ከመይ ኢሉ ከም ዝመጸ ክርድኣኒ ዝኽእል። እዚ ኩሉ ኣነ ካብ ኣቦይ ኣይኮነ ካብ ኣደይ ኣባ ሓጎይ ኮፍ ኣቢሉ ዝምህረኒ ዝነበረ ልቦናዊ ትምህርቲ እዩ። ኣባ ሓጎይ ዋላ 1000 ግዜ ትምህርቲ ኣይወድእ፣ ብተመክሮ ናይ ህይወት ግን ድበልጾ ሰብ ኣሎ ድዩ ክሳዕ ዝብል እየ ኮይነ። እዚ ዓይነት ሓሳብ ከኣ ካብ ኣባ ሓጎይ ዝተምሃርክዎ እዩ። ኩሉ ሳዕ ዝጥቀመላ ዝነበረ ሓንቲ ቃል ኣላ። እሱ ኸኣ ካብ ዓሳ ምግፋፍ ዓሳ እንዳበለ እዩ። ኣብ መኪና፣ ኣብ መንገዲ ኩሉ ሳዕ ብዛዕባ እዛ ዘረባ እዚኣ ዝደጋግመለይ ዝነበረ። ኣባ ሓጎይ ብህይወት ከሎ ድማ እየ ብዛዕባ ናይ ሞተር ኮነ ካልእ ፈታቲሕካ ስፔር ፓርት ምቅይያር ዝተምሃርክዎ። በዚ ተመክሮ ኣነ ናተይ ሃብቲ ከጥሪ ኣለኒ። ከምቲ ባባ ጽዒሩ ሓደ ትካል ከፊትሎም ነባ ሓጎይን ንዓባየይን ዘናብሮም ዝነበረ፣ ሕጂ ኸኣ ኣነ ባዕለይ ዝኸፈትክዎ ንገዛእ ርእሰይን ንብድሕረይ ዝመጹ ሰባትን ክኸውን እዩ ኢለ ስርሐይ ፈለማ ኣብ ሓደ ኣንጎሎ ኣብ መንደቕ ጽግዕ ኢለየ መሳርሒታተይ ሒዘ ኮምብላይ ተኸዲነ ከዕሪ ከም ዝኽእል ዝሕብሮም ዝነበርኩ። ብዙሓት ኡጋንዳውያን ይፈልጥ ስለ ዝነበርኩ ኸኣ እዞም ብዙሓት የዕሩኽተይ ብዙሓት ሰባት እዮም ክስሕቡለይ ክኢሎም። መቸም ሞቶ ዘይጥቀም ኣብ ኡጋንዳ የለን። ኣብ ካምፓላ ብፍላይ ተለኣኣኽቲ ኣዝዮም ብዙሓት እዮም። ብኸምኡ ድማ ካብ ኣንጎሎ ናብ ንእሽተይ ገዛ፣ ካብ ንእሽተይ ገዛ ኸኣ ናብ ምእክል ዝበለት ካንሸሎ ክወጽእ ዝከኣልኩ። ብዙሓት ዓማዊል ኣጥርየ ድማ ሽመይ ተጋኒኑ ክጽዋዕ ክሰምዖ ከለኹ ብጣዕሚ እየ ዝግረም። ኣባ ሓጎይ እዚ ፍልጠት እዚ እንተዘይገድፈለይ ነይሩ ኣብዚ ሕጂ ሰዓት ግዙእ ናይ ኣቦይን ናይ ዓባየይን ኮይነ ምነበርኩ ኢለየ ንርእሰይ ኩሉ ሳዕ ዘድንቓ። ህይወተይ ብኸምዚ እናቐጸለ ንልዕሊ 4 ዓመታት መካኒክ ናይ ሞቶ ኮይነ እየ ሰሪሐ። ሓደ እዋን ካብተን ብፍሉይ ዝቐርበን መሓዙት ሓንቲ ካብኣተን ከምዚ ኢላ ብሞባይል ሓደ መልእኽቲ ገደፈትለይ። "ኩሉ ዕዮኻ፣ ኩሉ ኸኣ ኣሰራርሓኻ ኣዝየ ድፈትዎ። ኣነ ከምዚ ኢለ ምዝራበይ ድፍረት ዋላ እኳ እንተኾነ፣ ግን እንታይ ክገብር? ልበይ ከቢድኒ፣ ናብ ዝኣትዎን ዝወጾን እየ ስኢነ ዘለኹ። ሕጂ ግን በጃኻ ገጸይ ብሕፍረት ኣብ ቅድሚ እተን መሓዙት ከይረአ እዛ ሕቶ እዚኣ መልሰለይ" በለትኒ። ኣነ እቲ ሕቶ እንታይ እዩ ኢለ ሓጺር ጽሕፈት ጽሒፈ ምስ ሰደድኩላ፣ "ኣነ የፍቅረካ እየ፣ ንስኻኸ ተፍቅረኒ ዶ?" በለትኒ። እዚ ሕቶ ንዓይ ካበይ ናበይ እዩ ድንግርግር ኢልኒ ባዕለይ እየ ድፈልጦ። እዋእ፣ ጓል ዶ ባዕላ ደፊራ ትሓትት እያ ኢለ በእምሮይ ክሓስብ እንከለኹ፣ ሽዑ ንሽዑ ዝመጻለይ መልሲ እንተሎ ግን፣ እዛ ጓል እዚኣ ካብ ኩለን እትጽብቕ ጓል እያ። ስለዚ ብዛዕባ ጽባቐኣ ከድንቓ ኣለኒ ኢለ፣ "እስኺ ኣዚኺ ጽብቕቲ ኢኺ፣ ክትፍቀሪ ጥራይ ዘይኮነ ሓዳር ክትገብሪ፣ ጽቡቓት ቆልዑት ክትወልዲ ይግብኣኪ እዩ። ካብተን ኩለን ዝቐርበን መሓዙት ከኣ ንስኺ ኣዚኺ ፍልይትን ለባምን፣ ናይ ሕጂ ዘይኮነ ናይ መጻኢ እትሓስቢ፣ ብሓፈሻ ኩሉ ትርድኢ መስተውዓሊት ኢኺ" ኢለ ብድልዱል ዝኾነ ቃላት ጽሒፈ ሰደድኩላ። ነታ መልሲ ካልኣይ ሳዕ ከም ሕቶ ኮነ ከም መደረብታ ጽሕፈት ገይራ ኣይሰደደትለይን። እንታይ ኮይና ኣይሰደደትለይ ኢለ ክሓስብ እንከለኹ ሓንቲ ሕቶ ሓተተትኒ። ሕጂ በይ ኣለኻ? ክረኽበካ ደልየ ነይረ በለትኒ። ሕጂ ኣነ ካብ ስራሕ ይወጽእ ኣለኹ፣ ግን ንዓኺ መሲኪ እዩ። ኣነን ንስኽን ደለናዮ ቦታ ኸኣ ንእሽተይ ናይ ጸጥታ ጉዳይ ደስግእ እዩ። ስለዚ ደሓን ካልእ መዓልቲ ባዕለይ ብንግሁ ወይ ከኣ ብቐትሩ ብመኪና ገይረ ክመጻኪ እየ ኢለ ክዓጽዋ ዋላ ተፈተንኩ። ንሳ ግን ኖ ኖ ሕጂ ኢኻ ክትረኽበን ዘለካ ኢላ ኣገደደትኒ። ብኸምኡ ኸኣ እታ ምሸት እቲኣ ተራኺብና ብዛዕባ እቲ ኣብ ሞባይል መልእኽቲ ዝጸሓፍኩላ ናይ ብሓቂ ድዩ ካብ ኣፍካ ድገመለይ እንዳበለት ከተረጋግጽ እያ ጀሚራ። ኣነ ኣብ ከምኡ ስምዒትን ኣብ ከምኡ ሓሳብን ስለ ዘይነበርኩ ድዩ ሓዲሽኒ። ምስዛ ሓፍቲ ከም መሓዙት ኮይንና ዝነበርና ኣብዚ ሕጂ ሰዓት ግን የፍቅረካ እየ ኢላ ኩሉ ሃዋሁ ናይ ህይወተይ ብሓንሳብ እዩ ፍርሕን ካልእ ሻቕሎትን ክስከም ክኣትዎን ዝጀመረ። ልክዕ ከምዚ ንፋስ ናብ ከብድኻ ክኣቱ ከሎ፣ ብፍላይ ከኣ ኣዝዩ ሕማቕ ንፋስ ተኾይኑ ውጽኣት ንውጽኣት ዝገብረካ፣ ውሽጠይ ከኣ ስቕ ኢሉ ጎራዕራዕ ክብል ከምዚ ቁሪ ዝነፈሖ ከምኡ ክንፋሕ እዩ ጀሚሩ። ኣነሲ ተጋግየ ከይከውን ደኣ፣ ንሳ ናይ ብሓቂ ኣፍቂራትኒ ኣላ፣ ኣነ ግን ተጸሊኡኒ ኣሎ፣ ሕክምና ክኸይድ ኢለ ሕክምና ከይደ ቼክ ምስ ገበርኩ ዋላ ሓንቲ ሕማም ከም ዘይብለይ እየ ተነጊረ። ከምዚ ኢልና ምስዛ ጓል ካብ ናይ ፍትወት መንገዲ ናብ ናይ ፍቕራዊ መንገዲ እንዳተጓዓዝና ከለና ሓደ ግዜ ዓባየይ ኣብ ገዛ ኮፍ ኢላ ትጽበየኒ ነበረት። ብዛዕባ እቲ ጀሚረዮ ዘለኹ ዝምድና ከም ዘይተሓጎሰት ከተምስል ኢላ ኸኣ ኣነ በቲ ጀሚርካዮ ዘለኻ ዝምድና ኣይፈተኽዎን። ዓባይካ ማለት ከኣ ኣዴኻ ማለት እዩ። ከምቲ ነባሓጎኻ ትእዘዞ ዝነበርካ ሕጂ እውን ንዓይ ክትእዘዘኒ ኣለካ ኢላ ትርር ኢላ ክትዛረበኒ ጀመረት። ኣነ እውን ብወገነይ ዓባየይ ንዓኺ ዘይከውን ደኣ እሞ ንመን ክኾነኒ? ንዓኺ ከይተኣዘዝኩኸ ንመን ክእዘዝ? ግዳ ግን ኣነ ኣብዚ ሕጂ ሰዓት ገዛእ ርእሰይ ዝፈልጥን ገዛእ ርእሰይ ከኣ ክቆጻጸር ዝኽእል መንእሰይ እየ። ስለምንታይ ብኣይ ትሻቐሊ ኣለኺ? ኢለ መለስኩላ። ንሳ እውን ዝወደይ ዘይከውን ነገር ኣይትዛረብ። ኣነ ካብ መጠን ንላዕሊ እየ ዝፈትወካ። ሕጂ ኸኣ ከይጸልኣካ በለትኒ። መሊሳ እውን ደገመትለይ። ዓርኪ ወዲ ዓርኪ ሕጂ ኣየድልየካን እዩ። ጌና እንደሎ ዕድሜኻ። ሕጂ ኸኣ ኣብ ፍቕሪ ወዲ ፍቕሪ እንተኣቲኻ ደሓርከ? ሓዳር ምስ ገበርካኸ? ንነዊሕ ዓመታት ልክዕ ከምቲ ኣነ ምስ ኣባሓጎኻ ዝገበርክዎ ዓመታት ከምኡ ኢኻ እኮ ክትጸንሕ። ስለዚ ህድእ ኢልካ እተዎ ዝወደይ ኢላ ተሲኣ ናብቲ መደቀሲ ከደት። ዓባየይ ካብ ኣባሓጎይ ብ15 ዓመት እያ ትንእስ። ብኸምኡ ኸኣ ካብ ንእስነታ ስለ ዝወለደቶም ንሓወቦታተይን ነቦይን ኣዝያ እያ ንእሽተይ ትመስል። ካብ ዝተበጊሰ ድማ እየ ኣነ ልክዕ ከም ምስ መሓዛይ ድዕልል ደለኹ ኮይነ ኩሉ ሳዕ ምስ ዓባየይ ዘዕልል። ኣብ መንገዲ ክወጽእ ከለኹ እውን ዓባይ ሓፍትኻ ድያ ወይስ ዓርክኻ ግን ካባኻ ትዓቢ ትመስል ኣይተዋጽኣካን እያ ኢሎም እዮም እቶም ኡጋንዳውያን ኣዕሩኽተይ ኩሉ ሳዕ ዘዕልሉኒ ዘመኽሩንን ዝነበሩ። ኣነ ግን እዚኣ ዓባየይ እያ፣ ነቦይ ኣዲኡ ማለት እዩ ኢለ ክነግሮም ከለኹ ዘይኣምኑኒ ብዙሓት ሰባት እዮም። ሰንበት መዓልቲ ቡና ጌርና ሰራሕተኛታት ስለ ዝነበራና ኸኣ ንሰን ባዕለን እየን ኣብቲ ሳሎን መጺአን ደስተናግዳና ዝነበራ። ኣነን ዓባየይን ከኣ ኣብቲ ሳሎን ኮይንና ነዕልልን ንስሕቕን ኣብ ዝነበርናሉ ግዜ ዓባየይ እስከ እቲ ካርድ እስከ ኣምጻዮ በለትኒ። እንታይ ካርድ ከኣ በልክዋ። ዋ እቲ ካርታ ኣምጻዮ ካብቲ ኣርማድዮ ኣብቲ ትሬቶ ኣለካ ተሰሓቢ ኣብኡ ከይድካ ኣምጻዮ በለትኒ። ኣምጺኤ ድማ ራሚኖ ሕጂ ንጻወት እሞ ኣተኣዛዝ ሰንበት ኢሎም መዓንቲ ተረዲእካ ድዩ ኢላ ተዛረበትኒ። እዛ ራሚኖን ኣተኣዛዛዝን ኣብ ገዛና ልምድቲ እያ ነይራ። ዋላ ባባ ክመጽእ ከሎ ሰለስቴና ንጻወታ ዝነበርና ጸወታ እያ። ዓባየይ ናይ መንእሰያት ጸወታ ምስ መንእሰያት ኮይንካ ምስሓቕን ምዕላልን ብጣዕሚ እያ ትፈቱ። ምስ ዓበይቲ ግን ብዙሕ ኣይኮነትን። ኣብታ ጸወታ ናይ ጠላዕ ከኣ ንዓይ ሰዓረትኒ እሞ በሊ ስዒርክኒ ኣለኺ ኣዘዝኒ በሊ ኢለ ከም ናይ ስዑራት ኣዘራርባ ተዛረብኳ። ንሳ እውን ፍሽኽ እንዳበለት ንዓሞ ኢላ ናብቲ መደቀሲ ሒዛትኒ ኸደት። ኣብዚ ኣፈይ ሰዓመኒ በለትኒ። ዋ ዓባየይ ደሓን ዲኺ? ኢለ ተዛረብክዋ። ትእዛዝ እኮ ኣብ ኣፈይ ሰዓመኒ ኢላ ደገመትለይ። ኣብዚ ግዜ እዚ ኣነ ኣብ ካሜራ ይሰኣል ከም ዘለኹ ኣይፈልጥን እየ። ተዓሚተ ግን ክስዕማ ኢለ ከንፈራ ምስ ተንከፍክዎ ቆጫዕ ዝብል ናይ ካሜራ ድምጺ ሰማዕኩ። ንዓባየይ ከኣ ዋ ኣታ ዓባይ እንታይ ደኣ ጌርኪ ደኣ ንምንታይ ደኣ ስኢልክኒ ኢለ ክትድምስሶ ለመንክዋ። ንሳ ግን ኖ ኖ ኖ ኖ ኖ ኣይድምስሶን እየ ዝወደይ፣ ሓደ ነገር ክጥቀመሉ ስለ ዝደለኹ እየ እኮ እዛ ጸወታን እዛ ምስዓምን ዘምጻእኽዋ። ሕጂ ኸኣ ዝዛረበካ ብዙሕ ዘረባ ስለ ዘለኒ እዛ ስእሊ እዚኣ ሕራይ ከይበልካኒ ኣይድምስሳን እየ ኢላ ኣቕበጸትኒ። ካብ ዓባየይ ከምዚ ዓይነት ተግባርን ካልእ ተመሳሳሊ ከምኡን ገይራ ኣይትፈልጥን እያ። መሊሳ እውን ብኻምቻይ ስሒባ ናብ ኣፋ ክተጣብቐኒ ደለየት። ኣነ ግን በቲ ትስሕበኒ ዝነበረት ካምቻ ንዕኡ ቀዲደ ግደፍና እስከ ኢለ ማዕጾ ክወጽእ ኢለ ምስ ቀረብኩ ጎያ እግረይ ሓዘትኒ። እግረይ ሒዛ ናብ መሬት ኣውደቐትኒ። ብሓይሊ ኸኣ ክትዕምጸኒ ደለየት። ኣቲ ዓባየይ እንታይ ክትገብሪ ዘለኺ? ይርድኣኪ ኣሎ ድዩ? ምስ ጥዕናኺ ኣለኺ? ኢለ ሓፍ ኢለ ካብቲ ክሃድመሉ ዝሓሰብኩ ማዕጾ ናብ ውሽጢ ናብቲ ዓራታ ከይደ ኣብ ዓራት ደው ኢለ እንታይ ክትገብሪ ዘለኺ ኢለ ዓው ኢለ ክዛረብ ጀመርኩ። ንሳ ድማ ማዕጾ ዓጽያ ካብቲ ኣርማድዮ መሊሳ ትሬቶ ካብ ውሽጢ ከፊታ ሓደ ነገር ኣውጽአት። ንእሽተይ ሽጉጥ እያ ነይራ። ናብ ነብሳ እንዳመልከተት ከኣ ወይ ክመውት እየ ወይ ከኣ ምሳይ ደቅስ፣ ተዘይኮይኑ ኣብዚኣ ነብሰ ቅትለት ገይረ ንስኻ ከም ዝቐተልካኒ ከም ትሕሰብ ፍለጥ። ኣይኮነን እዚ ስእልኻ ሕጂ ናብቲ ዓርክኻ ኣነ ኸኣ ነብሰይ ቀቲለ ዘርሞ ዘርሞ ከየእተኹልካ ከለኹ ምሳይ ትድቅስ ዲኻ? በለትኒ። ኣሕዋተይ ኣብዚ ሕጂ ግዜ ኣነ ትሪክ ዘይኮነ ወይ ፈጠራ ዘይኮነ ሓደ ሓቀኛ ዝኾነ ዛንታ እየ ዘዘንትወልኩም ዘለኹ። እዚ ከምዚ ትብለኒ ዘላ ኩነታት ምስዛ ኣፍቃሪተይ ጽቡቕ ዝኾነ ናይ ፍቕራዊ መንገዲ ጀሚርና ኣብ መወዳእታ ከነብጽሖ ኢልና እንጽዕረሉ ዘለና መዓልታትን ኣዋርሓትን እዩ። ኣነ ኣብ ምንታይ ሓጢኣት እያ ከተእትወኒ ደልያ እዛ ሰበይቲ ኢለ ከንጸርጽርን ብዘይ ብኣ ኸኣ ሓንቲ ነገር ክገብር ከም ዘይክእል እንዳተረድኣኒ ገዲፈያ ክወጽእ ይደሊ እሞ ደሓር ግን ዋእ ነብሳ ተቐተለትከ ኣቦይ እንታይ ክብለኒ? ናተይ ህይወትከ ኣብ ምልክት ሕቶ ክኣቱ ማለት ድዩ? ዋ ኣምላኽ ኣቦይ ኤእ ሓግዘኒ ትብለኒ ደላ ኣዝዩ ከቢድኒ ኣሎ። እንተወዓልክዎ ከም ዘይወዓልክዎ ጌርካ ሕሰበለይ ኢለ ምስኣ ንኽድቅስ ተገደድኩ። ዋላ እኳ ኣደቂሰያ ብዙሕ ሲስተም ገይረ ክወጽእ እንተደለኹ ኣነ ክሳዕ ተስእ ዝብለካ ከይትትስእ ኢላ በቲ ናታ ኮቦርታ ሓቒፋ እያ ደቂሳትኒ። ኣብ ሰዓት እዚ እንታይ ገይራትለይ ኣይፈልጥን እየ። ህልም ኢለ ግን ኣብ ሓደ ዓለም እየ ኣትየ። ብኡንብኡ ኸኣ ብዙሕ ስእልታት ወሲዳ ምስ ተሳእኹ ኣርኣየትኒ። ዓባየይ እንታይ ክትኾኒ ዘለኺ? ኣነ ኣብ ምንታይ ክውዒለ ነይረ? ስለምንታይ ከ እዚ ኩሉ ስእልታት ትወስዲ ኣለኺ ሕጂኸ? ኢለ ብዙሕ ብዛዕባ እቲ ኣብ ስእልታት ዘሎ ዘየድሊ ነገራት ክትድምስሶ ከም ዘለዋ ነገርክዋ። ንሳ ግን ኣየ ዝወደይ ካልእ ስራሕ ኣለካ ሕጂ፣ ካልእ ኣሳይመንት ኣለካ፣ ነዚ ኣሳይመንት እዚኣ ምስ ገበርካያ ኢኻ ኣነ ሓራ ዝገብረካ በለትኒ። ሕቡእ ባህርያታ ከመይ ምዃኑ ንዓይ ኣረሜን ሰብ ምዃና ክገልጸላ እየ ዝጀመርኩ። ንሳ ግን ናይ ሃብታማት ኣሰሓሕቓ እንዳሰሓቐት ኣባሓጎኻ ብዙሕ ንዓይ ኣብ ዓራት ኣየዕግበንን ነይሩ። ብኸምኡ ኸኣ ክኸደለይ ክንደይ ሳዕ እየ ጸልየ። ካልእ ሰብኣይ ክወሃበኒ ናብ ካልእ ሰብኣይ እንዳኸድኩ ኸኣ ዕጋበተይ እየ ዘርዊ ነይረ። ኣብዚ ሕጂ ሰዓት ከኣ ንዓኻ ይደልየካ ኣለኹ። ብኸምኡ ኸኣ ክሳዕ እቲ ዝተዋህበካ ግዜ ምሳይ ከምኡ ክትገብር ኢኻ በለትኒ። ሕራይ ኢለ ተማእዚዘ ኣብተን ሰለስተ መዓልታት ምስኣ ዝደቀስኩላ ሞባይላ ቀስ ኣቢለ ኣብቲ ዝደቀሰትሉ እዋን ነተን ጥራይ ዕርቃንና ኮይንና ዝሰኣለትኒ ኩለን ደምሰስክወን። ኣብተን ካልኦት ምስ በጻሕኩ ግን ሓደ ነገር ኣጋጠመኒ። ምንቅስቓስ ናታ ስለ ዝገበረት ነታ ሞባይል ሓቢኤ ዋላ እኳ ክወዛ እንተደለኹ ብእግረይ ሒዛ ግና ናበይ ትኸይድ ኣለኻ ኣምጽኣያ እቲ ሞባይል ኢላ መንጠለትኒ። ስለ ዝደምሰስክዎ ኣዝያ ሓሪቓ። ኣነ ድማ ነቲ ማዕጾ ከፊተ ብጉያየ ናብቲ ንሰለስተ መዓልቲ ብዕጹው ገዲፈዮ ዝጸናሕኩ ስርሐይ ተመሊሰ ኣብኡ ንእሽተይ ዓንጋሬብ ዓራት ገይረ ክድቅስ ኣብኡ ኸኣ ናብራይ ክገብር ዝጀመርኩ። ሞባይል ደዊለ ኸኣ ነቦይ እቲ ኩሉ ትገብረኒ ደላ ክነግሮ ጀመርኩ። ኣቦይ ግና፣ ኣደይ ኣብዚ ሕጂ ግዜ ከምኡ ትገብር ኢልካ ዶ ትሓስብ? ጌጋታትካ ዲኻ ትሽፍን ደሊኻ? ኢሉ ኣብ ርእሰይ ደየበኒ። ኣቦይ ክሳብ 3 ዓመት ናይዚ ጉዳይ ክሳዕ ዝፈልጦ ምሳይ ጽቡቕ ኣይነበረን። ኣነ ንዓባየይ ኮይነ ኢለ ደጸልማ ዘለኹ እዩ መሲልዎ። ደሓር ግን ብወረ ወረ ካብ ኡጋንዳ ዝፈልጥዎ ሰባት ከምኡ ኢሎም ክነግርዎ ምስ ጀመሩ ግን፣ እዚ ወደይ ደኣ እሞ ሓቂ እዩ ነይሩ ብምባል ቀልጢፉ ካብቲ ዓዲ ከውጽኣኒ ምዃኑ እዩ ዘተስፍወኒ ዘሎ። ኣነ ግን ዓባየይ ረኺባ ሕጂ እውን ከይትቐትለኒ ብምባል ነፍቃሪተይ ሒዘ ናብ ካልእ ናይ ኣፍሪቃ ሃገር ከድኩ። ካብኡ ኸኣ ኣቦይ ንኽልቴና ዘይኮነስ ንዓይ ፕሮሰስ ገይሩ ናብ ኣሜሪካ ወሰደኒ። መርዓ ገይረ ፕሮሰስ ከም ዝጅምረላ ኣተስፍየያ'የ። ሕጂ ናብቲ ባባ ዝነብረሉ ዘሎ፣ ናብቲ ስድራይ ዝነብሩሉ ዘለዉ ቦታ ብሓንሳብ ኮይነ ዝነብር ዘለኹ። ናይ ዓባየይ ነገር ምስ ነገርክዎ ኣቦይ ሕጂ እውን ብኣካል ኣብ እግረይ ተደፊኡ፣ ይቕሬታ ዝወደይ፣ ኣነ ኮነ ኢለ ንኽትዕመጽ በቃ ኣብኡ ገዲፈካ ወይ ወደይ እንዳበለ'ዩ ኣፍ ልቡ ዝሃርም ዘሎ። ብዛዕባ ዓባየይ ተኾይኑ ክሳብ ሕጂ ዝረኸብክዎ ጽጹይ ሓበሬታ የብለይን። ኣብቲ ዓዲ ድያ ዘላ ኣብ ካልእ ወጺኣ ብትሕምሕም ኣብ ካልእ ዓዲ ከም ዘላ እየ ፈሊጠ ዘለኹ። ክሳብ ሕጂ ግና ዘረጋገጽክዎ ነገር የብለይን። ስለዚ ኣሕዋተየ፣ ኣነ ካብዚ ነገር እዚ ከምልጥ ኣምላኽ ይረድእኒ እምበር፣ ኣእምሮኦም ዝስሕቱ ዘይተጸበይዎ ነገር ስለ ዝበጽሖም፣ የእምሮኦም ካብ ቁጽጽር ወጻኢ ይኸውን እሞ፣ ብኡንብኡ ኣእምሮኦም የጥፍኡ። ኣነ ኣብ ህይወተይ ምሉእ ወዲ ንጓል ዓሚጽዋ ደኣ እምበር፣ ጓል ንወዲ ዓሚጻቶ ዝብል ሓሳብን ኣምርን የብለይን። ኣይጸናሓንን ከኣ። ንመጀመርታ እዋን ኣብ ህይወተይ ዓባየይ ክትዕምጸኒ ከላ እየ ርእየ። ኣብዚ ሕጂ ዘለኹዎ ዓዲ ክሳዕ ናይ ሞት ፍርዲ እዩ ዘፍርደካ። ንሱ ጥራይ ከይኮን ከኣ ገንዘባዊ መቕጻዕቲ ከኣ ይቐጽዑኻ እዮም። ስለዚ ኣሕዋተይ፣ ብፍላይ ከኣ ኣብ ኡጋንዳን ኣብ ካልእ ኣፍሪቃ ሃገር እትነብሩ ሓደ ነገር ክመኽረኩም ይደሊ። ኩሉ ሰብ ከማኻ ማለት ኣይኮነን። ስለዚ ብፍላይ እተን ኣንስቲ ከም ሰራሕተኛታት ኮይነን ድኣትዋ ዋላ ቀረባ ኣዝማድና ይኹና፣ ኣብዚ ሕጂ ሰዓት ኣብዚ እምነት ዝጠፍኣሉ እዋን ርእስና ንሓሉ ኢና። ጽን ኢልኩም ስለ ዝሰማዕኩምኒ የቐንየለይ። ዝኾነ ዓይነት ምኽሪ ዝደልን ካባይ ተምሃሩ ዝብል ታሪኽ እንተለኩም ከኣ ኣብ ኮመንት ሴክሽን ጸሓፉልና ኢኹም። የቐንየለይ።